እቲ ሓቂ ግን እዚ እዩ ሙረይ ኣብ ዓራትን ከይኾነ ኣብ ከም መሬት ዝኣምሰለ ተሪር ቦታ CPR ከም ዝገብር ይገልጽ እዚ ድማ መደበኛ ልምምድ ዝሓትትን ውጽኢታውነትን ክሓትት ዘለዎን እዩ ሙረይ ሓንቲ ኢዱ ኣብ ትሕቲ ጃክሰን ኣቐሚጡ ነታ ካልአይቲ ድማ ከም መስቀጢ ኣፍ ልቢ ይጥቀመላ እቲ መደበኛ ዝኾነ ልምዲ ግን ክልቲኤን ኣእዳው ንመስቀጢ ክትጥቀመለን ከም ዘለዎ ይዛረብ ሙረይ ድማ ናብ 911 ኣይደወለን ኣብቲ ገዛ መደበኛ ስልኪ ከም ዘየለ ድማ ይገልጽ ድሒሩ ንጃክሰን ከስተንፍስ ወይ ድማ ሞይቱ ኣብ ዝረኸበሉ ሰዓት ድማ ሙረይ ኣብ ሞባይሉ ሓያል ዝኾነ ናይ ስልኪ ጻውዒታት ከም ዝነበረ እዚ ድማ ንኣኽበርቲ ሕጊ ከም ዘይገለጾም ተረጋጊጹ ማይክል ቅድሚ ምማቱ ንናይ ኢሉሚናቲ ኣባላት ከጋልጾም ይሓስብ ነይሩ እዚ ድማ ናይ ኢሉሚናቲ ኣባል ምዃኑ ኩልና ንፈልጦ ሓቂ እዩ በዚ ምኽንያት ብዙሓት ምፍራሕን ናይ ሞት ደብዳቤታትን በብመዓልቱ ይበጽሖ ነይሩ ማይክል ድማ እቲ ዝገብርዎ ነገራት ሁሉ ብስራሕቲ ሙዚቃው ኣቢሉ ይገልጾን ይናገሮን ነይሩ እዚ ድማ ፈጣሪ ከም ዘሎን ብፈጣሪ ከኣምን ከም ዝደልን ኣብ ፈጣሪ ከኣምን ከም ዝደልን ደጋጊሙ ገሊጹ እዩ እዚ ድማ ኣብ ናይ ሙዚቃ ክሊፓቱ ከንዕዘቦ ንኽእል ኢና ከም ዝንሪኦ ዘለና ምስቲ ናይ ሰይጣን ጉጅለ መምላኽን ምስራሕን ከም ዝሰልቸዮ ኣብቲ ክሊፕ ገሊጽዎ እዩ ምኽንያቱ ድማ እቲ ናይ ኣምልኾ ስርዓትን እቲ ክገብርዎ ዝወሃቦም ተልእኾን ከቢድ ነይሩ ተቃውሞ ማይክል እናበርትዐ ምስ መጸ ግን ክመልስዎ ከም ዘይከኣሉ ተረድኡ ንኽቀትልዎ ወሲኖም ማይክል ድማ ንሓፍቱ ኣዲኡ ፍቅረኛውን ጓሉን ኮታስ ንሙሉእ ቤተሰቡን ክቀትልዎ ከም ዝደልዩ ይናገር ነይሩ ማይክል የሳድድንዮም ዘለው ክቀትሉን ድማ ይኽእሉ እዮም ኢሉ ከም ዝተናገረ ድማ ካብ ጓሉ አንደበት ምስማዕ ተኻኢሉ እዩ ነገር ግን ማንም ዝተናገረ ኣይነበረን ናይ ማይክል ሞት ዕሽሽ ኢሎም ሓሊፎምዎ ንኹሉ ናይ ማይክል ሃፍትን እንጀራን ተፈታውነትን ስቂሉ ብድንገት ዝመጸ ኣይነበረን እንተኾነ ግን ምስቲ ናይ ጸልማት ኣቦ ነፍሱ ሸይጡ ብደሙ ፈሪሙን ዘምጽኦ እዩ ነይሩ ዝገርም መጨረሻ ማይክል ግን ኣይጣዓመን እስቲ ክቡራት ተኸታተልቲ እስኹም ከም ናይ ማይክል ሞት ኾነ ኢሉ ዝተገበረ ድዩ ወይስ ከምቲ ዝተባሃለ ብድንገት ብበዝሒ መድሓኒትን ብሓሻትን እዩ ትብሉ ሓሳብኩም ድማ ኣብ ኮሜንት ጻሓፉለይ ሞት ማይክል ሰራዩ ዘይፈልጥ ወሰኽ ትራፊክ ኢንተርኔትን ወሰኽ መሸጣ ሙዚቃን ኣስዒቡ ምኽንያቱ ድማ ህዝቢ ዓለም ብሙሉኡ ዝፈትዮ ሙዚቀኛ ስለዝነበረ እንታይ ከም ዝኾነ ንምርግጋጽ ኣብ ጉግል ኣትዩ ኩሉ ሰብ ንኽረጋግጽ ኢንተርኔት ብጣዕሚ የጨናንቆ በዚ ምኽንያት ድማ እቲ ኢንተርኔት ተጨናኒቁ ምስራሕ ኣቋሪጹ ከም ዝነበረ ዝዝከር እዩ ኣብ ሎስ አንጀለስ ኣብ ዝርከብ ማእኸል ስቲፕልስ ብዝተኻየደ ብቴሌቪዥን ዝቐርብ ናይ ዝኽሪ ስነ ስርዓት ብገምጋም ልዕሊ 2.5 ቢልዮን ተዓዘብቲ ነይሮምዎ ኣብ 2010 ሶኒ ሚውዚክ ኢንተርቴይንመንት ምስ ንብረት ጃክሰን ናይ 250 ሚልዮን ዶላር ኣሜሪካ ውዕል ፈሪሙ መሰል ምዝርጋሕ ቅድሑ ድማ ክሳብ 2017 ክዕቀብን ኣብ ዝቕጽል 10 ዓመታት ድሕሪ ሞቱ 7 ኣልበማትን ክዝርጋሕ እዩ ነይሩ እምበኣርከስ ክቡራት ተኸታተልቲ ናይ ማይክል ጃክሰን ታሪኽ ነዚ ይመስል ነይሩ ካብዚ ታሪኽ እዚ ንመሃሮ ነገር እንተልዩ ድማ ልዕሊ ማንነትን ልዕሊ ሃብቲ ልዕሊ ዝና ልዕሊ ገንዘብ ፈጣሪ ክነቐድም ከም ዘለና እዩ ንገንዘብን ሃብትን ክብርቲ ህይወቶምን ነብሶምን ሸይጦም ዘትረፍዎ ነገር እንተልዩ ድማ ሞትን ስቃይን እዩ እዚ ቪድዮ እዚ እንተፈቲኹሞ ድማ ሼር ሳብስክራይብ ላይክ ምግባር ከይትርስዑ ኣብ ቀጻሊ ክስርሐልኩም ትደልይዎ ታሪኽ እንተልዩ ድማ ኣብ ኮመንት ጻሓፉለይ ክሳብ ሽዑ ንራኸብ ሰናይ ጻንሒት